ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 30 ሕዳር ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ጴጥሮስ መንግሴ፣ ኣርእስተ ዜና። ኣብ ልግብ ሰብ ዝምዕብል ዘሎ ንቕሓት ዘተባብዕ ምዃኑ ተገሊጹ። ከም ዞባ ኣፍዓበት ኣብ መደባት ኮም ዝመርሖ ጽሬትን መኸተ ወራር ኣንበጣን ተዛዚሙ። ኣብ ንዞባ ሎጋ ዓንሰባ ልዕሊ 2 ሚልዮን ናቕፋ ዝግመት ደገፍ ንጽጉማት ወገናት ብመልክዕ ገንዘብን ዓይነትን ተገይሩ። ኣብ ናይጄርያ ብዝተፈጸመ ሽበራዊ መጥቃዕቲ ብውሕዱ 110 ሰላማውያን ሰባት ብኣሰቃቂ ኣገባብ ተቐቲሎም። ንምውጻእ ብሪጣንያ ካብ ኤውሮጳዊ ሕብረት ብዝምልከት ኣብ ለንደን ዝካየድ ዘሎ ዝርርብ ዛጊት ፍረ ኣይተረኽቦን። ባይቶ ኢራን ኣህጉራዊ ወኪል ኣቶሚካዊ ጸዓት ኣብ ልዕሊ ኒውክሌሳዊ መደባት ሃገሩ ዝገብሮ ምክትታል ደው ክብል ጸዊዑ። ሃገራዊ ባንክ ደም ኤርትራ ምስ ናይ ስራሕ መሻርኽቱ ብሓፈሻ ምስ ሃገራዊ ማሕበር ወለንታውያን ለገስቲ ደም ብፍላይ ብምትሕብባር ኣብ መላእ ሃገር ዘካየዶ ቀጻሊ ጎስጓሳት ኣብ ልግሲ ደም ዝጸንሐ ንቕሓት ክብ ክብል ክኢሉ ኣሎ። ኣገዳስነት ኣብ ባንክ ዝተኸዘነ ደም ኣብ ዕለታዊ ንጥፈታቶም መሰረታዊ ምዃኑ ዝገለጹ ሞያውያን ጥዕና ድማ እቲ ንቕሓት ናብቲ ዝድለ ደረጃ ክሳብ ዝድይብ እቲ ጎስጓሳት ክቕጽል እዮም ዘዘኻኽሩ ዘለዉ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ገረመስቀል ገረዝግሄር ከቕርቦ እዩ። ብዝትካእ ደም ዘይትትካእ ህይወት ንምድሓን ብዝብል ዕላማ ወለንታዊ ልግሲ ደም ንምምዕባል ዝካየድ ዘሎ ኣብ ምብራኽ ንቕሓት ዘተኮረ ንጥፈታት ናብ ዝለዓለ ደረጃ ክበጽሕ ብውህደት ክስራሕ ሞያውያን ጥዕና ጸዊዖም። ንኣበርክቶን ግደን ኣብ ባንክ ዝተቐመጠ ደምን ወለንታዊ ልግስን ኣብ ዕለታዊ ስርሖም ብዝምልከት ምስ ኤሪና ቃለ መሕትት ዘካየዱ ፕሮፌሰር ጽጌረዳ ገብረ ህይወት፣ ዶክተር ዮሴፍ ተወልደን ዶክተር ሃብተስላሴ ዘርእዝግን ሃገራዊ ባንክ ደምን ማሕበር ወለንታውያን ለገስቲ ደምን ዘካይድዎ ዘለዉ ጻዕሪ ብሆስፒታላት ዝቐርብ ጠለባት ኣብ ምምላእ ዓብዪ ኣስተዋጽኦ ከም ዘለዎ ገሊጾም። ኣብ ሃገራዊ መወከሲ ሆስፒታል ኦሮታ ክኢላ መጥባሕቲ ዶክተር ዮሴፍ ተወልደ፣ ቀረብ ደም ኣብ እዋን መጥባሕቲ ብሓፈሻ ብሓደጋ ዝፈስስ ደም ንምትካእ ኣብ ዝሰላሰል ዕዮ ድማ ብፍላይ መሰረታዊ ምዃኑ ብምጥቃስ፣ ዘጋጥም መድመይቲ ተቐሪቡ ብዝጸንሐ ደም ጥራይ ስለ ዝትካእ፣ ንቕሓት ሕብረተሰብ ክብ ብምባል ትሕዝቶ ሃገራዊ ባንክ ደም ንምስሳን ነፍሲ ወከፍ ዜጋ ግዲኡ ክገብር ኣዘኻኺሩ። መጥባሕቲ ኩሉ ግዜ ምስ ምንታይ ዝተተሓሓዘ እዩ? ምስ ኣገዳስነት ናይ ደም። ምኽንያቱ ዝኾነ ብሓደጋ ኮነ ብተፈጥሮ ሕማማት ዝግበር ሓደ ሓደ መጥባሕታት ኣዝዩ ክብድ ዝበለ፣ ግፍሕ ዝበለ፣ ነዊሕ ሰዓታት ዝወስድ መድመይቲ ከጋጥም ተኽእሎታት ዘለዎ እዩ። ስለዚ ኩሉ ግዜ ደም ኣገዳሲ እዩ ኣብ ክፍሊ መጥባሕቲ። ብዝተኻእለ መጠን እቶም ሓካይም ደም ኣዳሊና ኢና ናብ መጥባሕቲ ንቕረብ። ስለዚ ርክብና ምስ ባንክ ደም ኮነ ምስ ላቦራቶሪ ኣዝዩ ጥቡቕ እዩ። ስለዚ ዕብይ ዝበለ መጥባሕትታት ክንገብር እንከለና ሓደ ሓደ ግዜ ብዝሕ ዝበለ ናይ ሰብ፣ ንሕና ደም ካብ ሰብ ኢና ንረክብ። ስለዚ ኩሉ ግዜ ሰብ ክልግስ ክኽእል ኣለዎ ብወለንትኡ። እቲ ዝልገስ ደም ኩሉ ግዜ ኣብ ጥቕሚ እዩ ዝውዕል፣ ኣብ ጥቕሚ፣ ኣብ ምድሓን ሰብ። ስለዚ ኣነ ሓደራ ክላበዎ ዝደሊ ሰብ ደም ብወለንትኡ ክልግስ ኣለዎ። እቲ ዝተለገሰ ደም ከኣ ኣብ መዓላ እዩ ዝውዕል። ሜዲካል ዳይሬክተር ሆስፒታል ህጻናት ፕሮፌሰር ጽጌረዳ ገብረህይወት ብወገና፣ ኣብቲ ክፍሊ ዓመታዊ ኣስታት 100 ህጻናት ናይ ልቢ መጥባሕቲ ከም ዝግበረሎም፣ ዝተቐረበ ደም እንተዘይህሉ ድማ እዚ ክውን ክኸውን ከም ዘይክእል ብምግላጽ፣ ወለንታዊ ልግሲ ደም ከም ባህሊ ንምስላጥ ዝግበር ጻዕሪ ንሓደ ኣካል ጥራይ ዘይግደፍ ዜግነታዊ ሓላፍነት ከም ዝኾነ ኣብሪሃ። ብዙሕ ሓደጋታት ንርኢ ኣብ ቆልዑ፣ ናይ መኪና ሓደጋ ድዩ፣ ናይ ባይስክል ሓደጋ ድዩ፣ ናይ ምውዳቕ ሓደጋ ድዩ፣ ኣብዚታት ከኣ ስጋብ ናይ ህይወቶም ክሓልፍ ዝኽእል ናይ መድመይቲ ተርእዮታት ክህሉ ከሎ፣ ኣብዚኦም ከኣ ብህጹጽ ረድኤት ጌርካ ደም ትህቦም፣ ህይወቶም ከኣ ተድሕኖ። ሕጂ ናይ ልቢ ሕማም ዘለዎም ቆልዑ ናይ ግድን ናይ መጥባሕቲ ሕክምና ክትገብረሎም ኣለካ። ሕጂ እቲ ናይ መጥባሕቲ ሕክምና ክትገብር ከለኻ ደም ከይሓዝካ ኣይትገብሮን። ሕጂ እቲኣ ደም ኣበርክቶ ኣብዚኦም ከምዚኦም ዓይነት ሕማም ዘለዎም ቆልዑ ኣዝዩ ዓቢ ኣበርክቶ ተገይሩሉ ኣብዚ ቦታና። ካብ 2002 ጀሚርና ናይ ልቢ መጥባሕቲ ንገብር፣ ዓመታዊ ስጋብ 100 ዝኾኑ ቆልዑ ናይ ልቢ መጥባሕቲ ይግበረሎም። ሕጂ ነዚኦም ናይ ልቢ መጥባሕቲ ክትገብር ደም ከይሓዝካ ኣይትገብሮን ኢኻ። ንሓደ ቆልዓ ካብ ኣርባዕተ ናይ ሰብ ደም ማለት እዩ፣ ካብ ኣርባዕተ ከምቲ ዓይነት ናይቲ ሕማም ስጋብ 10 ናይ ሰብ ደም ዝሃብናሉ ግዜ እውን ኣሎ። 10 ንሓደ ሰብ። ሕጂ እዚ ኣዝዩ ምትሕብባር ናይቲ ናይ ቮለንታዊ ደም ምልጋስ፣ ናይ ብለድ ባንክ፣ ናይ ሃገራዊ ብለድ ባንክ ኣበርክቶ ላዕሊ ስለ ዝኾነ እዚኣ ከይተዛረብኩላ ክሓልፍ ኣይደልን እየ። ሜዲካል ዳይሬክተር ሆስፒታል መዋልዳን ኦሮታ ዶክተር ሃብተስላሴ ዘርእዝጊ ድማ ዓመታዊ ኣብቲ ሆስፒታል ካብ ዝገላገላ ካብ 8,000 ክሳብ 10,000 ነፍሰ ጾራት እተን ካብ 10 ክሳብ 13 ሚእታዊት መጥባሕቲ ከም ዝግበረለን ብምንጻር፣ ነተን ኣዴታትን ዕሸላተንን ንምድሓን ኣገዳስነት ዝተኸዘነ ደም መሰረታዊ ከም ዝኾነ ሓቢሩ። ክሳዕ ሽዱሽተ ሸውዓተ ዩኒትስ ዝውሰድ ኩነታት ኣሎ። እዚ ግን ብጣዕሚ ሳሕቲ ዘጋጥም እዩ። እቲ መብዛሕትኡ ካብ ክልተ፣ ክልተ ግን ሓደ ኣይንህብን ኢና። እንድሕር ብሓደ ክእረም ዝኽእል ኮይኑ ኣየድልን ማለት እዩ። ስለዚ ብክልተ ጌርና እንተሓዝናዮ ኣሎ። ካልኣይ ከዓኒ ዓይነት ሕማማት ከኣ ኣሎ ከዓኒ ናይ ደም ምፍሳስ ናይ ግድን ዝኾነሉ ምስ እቲ መድሓንቲ ቅድሚ እቲ ናይቲ ቆልዓ በቲ ቆልዓ ዝወፀሉ ቅድሚኡ እንድሕር ተተኺሉ እቲ መድሓንቲ ናይ ምድማይ ከም ዘሎ ርጉፅ እዩ። እቲ ከባቢ ከዓኒ ንርእሱኻ ደማያይ እዩ። ከምዚ ክኸውን ከሎ ሕጂ ፍሉይ ጥንቃቐ በቶም ፍሉያት ክኢላታት ምስኡ ከዓኒ ከም መሐለውታኻ ኩሉ ሳዕ ከኣ ደም ይተሓዝ ማለት እዩ። ስለዚ እቲ ደም ዝተሓዘሉ እንታይ እዩ? ነዛ 5 ደቂቕ እውን ንርእሳ ሓንሳብ ሓንሳብ ብጣዕሚ ክሪቲካል እያ። ማለተይሲ ወሳኒት እያ። ሃገራዊ ባንክ ደም ኤርትራን ማሕበር ወለንታውያን ለገስቲ ደም ኤርትራን ትሕዝቶ ሃገራዊ ባንክ ደም ንምስሳን ኣብ ዝተፈላለዩ ከባቢታት ሃገርና ከም ዝነጥፉ ዝፍለጥ እዩ። ኣብ ንኡስ ዞባ ኣፍዓበት ኣብ መደባት ኮም ዝመርሖ ጽሬትን መኸተ ወራር ኣንበጣን ዘተኮረ ዘተ ተኻይዱ። ኣብቲ ኣመሓደርቲ ከባቢ፣ ኣባላት ባይቶ፣ ሰብ ሞያ ጥዕናን ካልኦትን ዝተሳተፍዎ ገምጋማዊ ርክብ፣ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘስምዖ ቃል፣ ብዝተኻየደ ውሁድ ጻዕሪ ኣብ ምውሓስ ኣከባቢያዊ ጽሬት ርኡይ ዓወታት ከም እተመዝገበ ብምጥቃስ፣ ብዞባ ብዝተገብረ ደገፍ ኣብ ምዕዋት መደብ ዓቢ ኣስተዋጽኦ ከም ዝነበሮ ገሊጹ። ንጉዳይ መኸተ ኣንበጣ ምድረ በዳ ብዝምልከት ድማ፣ ሳላቲ ብህዝቢ፣ ሓይልታት ምክልኻልን ክኢላታት ሕርሻን ዝተኻየደ ዕቱብ ጻዕሪ ኣብ ትሕቲ ቁጽጽር ከም ዝኣተወ ብምሕባር፣ እቲ ባልዕ ካብ ጎረባብቲ ሃገራት ስለ ዘይጠፍአ ግዳ ቀጻሊ ምክትታል ክካየድ ጸዊዑ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ኣስራት ኣሚነ ብግዲኡ፣ ካብ 49 ዓድታት እተን 32 ጽሬት ከባቢአን ከም ዘውሓሳ፣ ዝተረፋ እውን ኣብ ቀረባ ግዜ ክእውጃ ትጽቢት ከም ዝግበር ብምግላጽ፣ ብመንግስቲ ንዝተገብረ ናይ ናውቲ ደገፍ፣ ከምኡውን ንተሳትፎ ህዝብን ኣመሓደርቲ ከባብን ሞጊሱ። ተሳተፍቲ ብወገኖም፣ ጽሬት ከባቢ ምሕላው ጥዕና ስለ ዝኾነ፣ ደግሲ ከየጋጥም ቀጻሊ ምክትታል ክግበረሉ ተላብዮም። ኣብ መወዳእታ ድማ፣ ብደረጃ ንኡስ ዞባ ዝወጸ ሕጋጋት ጽሬት ኣከባቢ ኣጽዲቖም። ከም ኣካል መኸተ ኮቪድ-19 ኣብ ሓሙሽተ ዓድታት ንኡስ ዞባ ሎጎ ዓንሰባ 2.3 ሚልዮን ናቕፋ ንጽጉማት ስድራ ቤታት ብመልክዕ ገንዘብን ዓይነትን ተኸፋፊሉ። ብመሰረት ሓበሬታ ወኪል ኤሪና፣ ኣብ ዓዲ ሃንስ ዋጋ ኣስታት 790 ሽሕ ናቕፋ እኽሊ ን480 ስድራ ቤታት፣ ኣብ ዓዲ ወርሒ ሰብን ከባቢኣን ድማ ዋጋ ኣስታት 868 ሽሕ ናቕፋ እኽሊ ን235 ስድራ ቤታት ክከፋፈል እንከሎ፣ 461 ሽሕ ናቕፋ ከኣ ን202 ስድራ ቤታት ብጥረ ገንዘብ ተዓዲሉ። እዚ ከምዚ ኢሉ እንከሎ፣ ኣብ ደቂ ዳሽም ዋጋ 108 ሽሕ ናቕፋ እኽሊ ን100 ስድራ ቤታት፣ 93 ሽሕ ናቕፋ ድማ ብጥረ ገንዘብ ን42 ስድራ ቤታት ክከፋፈል እንከሎ፣ ሓደ ስሙ ክጥቀስ ዘይደለየ ተወላዲ ደቂ ዳሽም ዘወፈየ 210 ሽሕ ናቕፋ ን70 ስድራ ቤታት ከም ተመቓርሐ እቲ ዝበጽሓና ሓበሬታ ኣፍሊጡ። ብተመሳሳሊ፣ ኣብ ምምሕዳር ከባቢ ዴዳ ኣስታት 160 ሽሕ ናቕፋ ን84 ስድራ ቤታት፣ ኣብ ምምሕዳር ከባቢ ሊባን ድማ ኣስታት 45 ሽሕ ናቕፋ ን89 ስድራ ቤታት ተኸፋፊሉ። ባህሊ ዕቃበ ኣግራብ ብሓፈሻ፣ መበቆላዊ ኣግራብ ድማ ብፍላይ ኣብ ምስሳን ሃብቲ ገረብን እንስሳ ዘገዳምን ልዑል ኣበርክቶ እዩ ዘለዎ። ስለ ዝኾነ ድማ ንምዕቃቡ ሓያል ጻዕርታት እዩ ዝካየድ። ኣብ ሓውሲ ደሴት ቡሪ ዝካየድ ንጥፈታት መርኣያ ናይዚ እዩ። ንጸብጻብ ወኪል ኤሪና ኢብራሂም ዑመር፣ ሊድያ ተኽለማርያም ከተቕርቦ እያ። ኣብ ሓውሲ ደሴት ቡር ዘሎ ባህሊ ዕቃበ ኣግራብ ብሓፈሻ፣ መበቆላዊ ኣግራብ ድማ ብፍላይ ዝምስገን ምዃኑ ሓላፊ በዓል መዚ ምቁጽጻር ኣግራብን እንስሳ ዘገዳምን ኣብ ንኡስ ዞባ ገልዓሎ ኣቶ መሓመድ ኣሕመድ ገሊጹ። ምምሕዳር ከባቢ ቦሪ ክንበሃል ከሎና ብኣግራብን እንስሳ ዘገዳምን ሃብታም እዩ። ንሕና ከኣ በቲ በዓል ሴታን ኣግራብን እንስሳ ዘገዳምን ከኣ በዚ ዘሎና ዓቕሚ ከኣ ብዛዕባ እተን ኣግራብን እቲ ካልእ ሃብቲ ኣግራብን እንስሳ ዘገዳምን ከኣ ምክትታል ከኣ ዘካለና ዓቕሚ ንሰርሕ ኣሎና። ጽቡቕ ምትሕብባር ናይ ህዝቢ ስለ ዘሎና ከኣ ኣብ ስራሕና ከኣ ጽቡቕ ንስጉም ኣሎና ክብል ይክእል። ንኤሪና ኣብ ዝሃቦ ሓበሬታ ኣቶ መሓመድ፣ ባህሊ ምዕቃብ ሃብቲ ገረብ ኣብ ርእሲ እቲ ኣብ ምስሳን ኣግራብን እንስሳ ዘገዳምን ዘለዎ ኣበርክቶ፣ ጥዕናውን ማሕበረ ቁጠባውን ረብሓታት ከም ዘለዎ ብምጥቃስ፣ ካልኦት ከባቢታት እውን ነዚ ሰናይ ባህሊ እዚ ክስዕብዎ ጸዊዑ። ካብ ከበሳ ዝወርድ ወሓይዝ ኣብ ልዕሊ ሃብቲ ገረብ ከቢድ ዕንወት ከም ዘውርድ፣ ሎሚ ዓመት ብዝነበረ ክራማት ንዝወደቐ ልዕሊ 10,000 ኣግራብ ብምጥቃስ ዝሓበረ ኣቶ መሓመድ፣ እቲ ናይ ምዕቃብ ባህሊ ኣብ ቦትኡ እናሃለወ፣ ናይ ምግራብ መደባት እውን ክተኣታቶ ኣዘኻኺሩ። ኣብዚ ዓመት እዚ ከኣ ብፍላይ ከኣ ዳርጋ ብርቱዕ ነፋስ ዝሓዘ ዝናብ ስለ ዝነበረ ከኣ ብርሰት ኣግራብ ከኣ ኣብዚ ዝጠቐሰ ዘለኹ ምምሕዳር ከባቢ ደሎሕ፣ ኢንጋል፣ በርዶሊ፣ ምምሕዳር ከባቢ፣ እዘን ሰለስተ ምምሕዳር ከባቢ ከኣ ኣስታት ልዕሊ 10,000 ዝኸውን ኣግራብ ከኣ ግምት ሂብናዮ ከኣ ወዲቑን በቲ ሰንኪ ሓደጋ ናይ ዝናብ ማለት እዩ። ኣብዚ ከኣ ናይ ፋልሲ ናይ ኣግራብ ናይ ምትሕብባር ኣብዚ ንኡስ ዞባ ከኣ እንተዝግበር ከኣ ጽቡቕ ነይሩ። ምኽንያቱ ፋልሲ ገረብ ዝበሃል ኣብዚ ዝፈልስ ኣግራብ የለ። እቲ ዝነበረ ይዓኑ ኣሎ ብደርቅን ብሓደጋ ዝናብን ነፋስን። መተካእታ ንዑ ዝኸውን ገለ ስጉምትታት ከኣ ኣብቲ ዝምልከቶ ኣካል ከኣ እንተተገይሩ ከኣ ዝሓሸ ዝብል ርእይቶ ኣሎኒ። ኣብቲ ከባቢ ብርክት ዝበለ ዓይነታት መበቆላዊ ኣግራብ ከም ዘሎ ዝሓበሩ ዓበይቲ ዓዲ ብወገኖም፣ ኣይኮነንዶ ገረብ፣ ኣቑጽልቲ ይኹን ጨንፈር ምቑራጽ ክልኩል ምዃኑ ገሊጾም። መበቆላዊ ኣግራብን እንስሳ ዘገዳምን ንምዕቃብን ንምስሳንን ኣብ ዝካየድ ዘሎ ጻዕሪ፣ ምስ በዓል መዚ ምቁጽጻር ኣግራብን እንስሳ ዘገዳምን ከምኡ እውን ሚኒስትሪ ሕርሻ ተወሃሂዶም ይነጥፉ ከም ዘለዉ ጠቒሶም ድማ፣ ዝወጽእ መደባት ንምዕዋት ኣበርቲዖም ከም ዝሰርሑ ኣረጋጊጾም። ሓውሲ ደሴት ቡሪ ንምምሕዳራት ከባቢ ኢንገል፣ ድሉሕ፣ መካዕኒለን ገለ ክፋል ምምሕዳር ከባቢ በርዶሊን የጠቓልል። ኣብ ከተማ ባጽዕ ነበርቲ ምምሕዳር ከባቢ ባዶ 2 ቀረብ ዝስተ ማይ ንምውሓስ ኣብ ዝካየድ ጻዕሪ እጃሞም ከበርክቱ ዘለዎም ቅሩብነት ኣረጋጊጾም። ኣብ ዝሓለፈ ዓመታት ብደገፍ መንግስቲ ከባቢኦም ውጥን ተዳልዩሉ ብግቡእ ክህነጽን ንኣገልግሎት ኤሌክትሪክ ክኣትዎን እኳ እንተኸኣለ፣ መስመር ማይ ብዘይምዝርግሑ ግን ካብ ቦጥ ይሰትዩ ከም ዘለዉ ብምጥቃስ፣ መስመር ንምዝርጋሕ ዝውሰድ ስጉምቲ ንምድጋፍ ዓቕምታቶም ኣወሃሂዶም ከም ዝነጥፉ ገሊጾም። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ብወገኑ፣ ምምሕዳሩ ነቲ ጸገም መሰረታዊ ፍታሕ ንምምጻእ ከም ዝሰርሕ ብምርግጋጽ፣ ከም ግዝያዊ ፍታሕ ብቦጣት ኣብ ዝዕደል ዘሎ ማይ ምጉዳል ዋጋ ከም ዝግበር ኣነጺሩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት እዩ። ኣብ ሰሜናዊ ምብራቕ ናይጄርያ ዛጊት መንነቶም ዘይተነጸሩ ሽበራውያን ብዝፈጸምዎ መጥቃዕቲ ብውሕዱ 110 ሰባት ብኣሰቃቒ ኣገባብ ከም ተቐትሉ ንሰብ መዚ ጸጥታ ብምጥቃስ ማዕከናት ዜና ትማሊ 29 ሕዳር ኣቃሊሐን። ሰብ መዚ ጸጥታ ናይጄርያ ኣብ ዝሃብዎ መግለጺ፣ እቲ ብ28 ሕዳር ኣብ ዞባ ቦርኖ ኣብ እትርከብ ኮሸበ እትበሃል ዓዲ ዝተፈጸመ መጥቃዕቲ፣ ኣብ ሕርሻታት ሩዝ ኣብ ልዕሊ ዝነጥፉ ነበርቲ ብጎዘሞን ካራን ከም እተፈጸመ ብምሕባር፣ ኣሃዱታት ሰራዊት ንፈጸምቱ ኣብ ምህዳን ተዋፊረን ከም ዘለዋ ገሊጾም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ንልዕሊ 10 ዓመታት ኣብ ስራሕ ኣብ ሰፊሕ ክፋል ናይጄርያ ብዘካየዶ ሽበራዊ መጥቃዕትታት ህይወት ኣሽሓት በርጌስ ዝቐዘፈ ጉጅለ ቦኮ ሓራም ዝፈጸሞ ክኸውን ዘሎ ተኽእሎ ዝለዓለ ምዃኑ እዮም እቶም ሰብ መዚ ጸጥታ ዝሕብሩ ዘለዉ። ነቲ መጥቃዕቲ ዝፈጸሙ ሽበራውያን ብዓሰርተታት ዝቑጸሩ ካልኦት ጅሆ ሒዞም ከም ተሰወሩ እዮም ናይ ዓይኒ መሰኻኽር ዝሕብሩ። ሰብ መዚ ጥዕና ዞባ ቦርኖ ህሱያት ዝርከቦም ዓሰርተታት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ድሕሪ ምውጻእ ብሪጣንያ ካብ ኤውሮጳዊ ሕብረት ንዝህሉ ንግዳውን ካልእ ዝምድናታትን ብዝምልከት ካብ 28 ሕዳር ኣትሒዙ ኣብ ከተማ ለንደን ዝሰላሰል ዘሎ ዝርርብ ላዕለዎት ወከልቲ ክልቲኦም ወገናት ዛጊት ፍረ ከም ዘይተረኽቦ ተገሊጹ። እንተኾነ ግን እቲ ዝርርብ ኣብዚ ሰሙን እዚ እውን ክቕጽል ምዃኑ ይግለጽ ስለ ዘሎ ኣብ ሓደ ስምምዕ ንምብጻሕ ተስፋ ከም ዘሎ እዩ ዝግለጽ ዘሎ። ላዕለዋይ ተዛታዪ ኤውሮጳዊ ሕብረት ሚሸል ባርኒየር ትማሊ 29 ሕዳር ብዝሃቦ መግለጺ፣ እቲ ዝርርብ ቀጻሊ መስርሕ ምዃኑ ካብ ምጥቃስ ሓሊፉ ዝሃቦ ሓበሬታ የለን። ሚኒስተር ጉዳያት ወጻኢ ብሪጣንያ ዶሚኒክ ራብ ብወገኑ፣ እቲ ዝርርብ ኣብ ሓላፍነታዊ መቓን በጺሑ ከም ዘሎን ኣብ ስምምዕ ንምብጻሕ ዘሎ ተኽእሎ ልዑል ምዃኑን እኳ እንተገለጸ፣ ኣብ መሰላት ምግፋፍ ዓሳ ግን ገና ዓሚቕ ክብል ዝጠቐሶ ፍልልይ ከም ዘሎ እዩ ኣነጺሩ። ብሪጣንያ ካብ ኤውሮጳዊ ሕብረት ጠቕሊላ ክትወጽእ ተዋሂቡ ዝጸንሐ ናይ መሰጋገሪ እዋን ዝመጽእ 31 ታሕሳስ ዘብቅዕ ብምዃኑ፣ ክልቲኦም ወገናት ኣብ ሓደ ስምምዕ ክበጽሑ ዘሎ ጸቕጢ እናሓየለ ይመጽእ ከም ዘሎ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ ዘለዉ። ኤውሮጳዊ ሕብረትን ብሪጣንያን ድሕሪ ምውጻእ ብሪጣንያ ኣብ ጉዳይ መሰላት ምግፋፍ ዓሳ፣ ሃገራዊ ድጎማን ደገፍን ከምኡውን ኣብ መጻኢ ክኽሰት ዝኽእል ዘይምቅዳው ንምፍታሕ ኣብ ዘኽእል ሕጋዊ መስርሓት ክሰማምዑ ከም ዘይከኣሉ እዩ ዝሕበር። ንግዳዊ ስምምዕ እንተዘይተኸቲሙ ኣብ ቁጠባ ክልቲኦም ወገናት ዝስዕብ ሃስያ ቀሊል ከም ዘይከውን እዮም ክኢላታት ዘጠንቅቑ ዘለዉ። ዝኸበርኩም ተኸታተልቲ፣ ዜና ውሽጥን ወጻእን ኣብዚ ተዛዚሙ ኣሎ። ምስ ተረፍ መደባትና ሰላም።